ደቂ ነጋውስ፣ ኣዜብ እየ። ከመይ ቀኒኹም? ከመይ ኣለኹም? ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋውስ። ጽቡቅ ክትብሉ ተስፋ ገብር። ሕጂ ከዓኒ ኣብዚ ግዜ እዚ ግዜ ናይ ለንት፣ ናይ ፋሲጋ ስለ ዘሎ፣ ፋሲጋ ኣነ ከዓ ብኢሽጣር ከምፀልኩም ክዛረብ ደልየ ኣለኹ። መን እያ ኢሽጣር ሲ ኩሉ ሰብ ክፈልጣ ዘለዎ፣ ወይ እታ ሰበይቲ ድያ፣ ወይ እቲ ታሪክ ድዩ፣ ወይ ፅንፅዋይ ድዩ ሲ እዚ ኤርትራውያን ክፈልጥዎ ኣለዎ ኢለ ስለ ዝኣመንኩ፣ የድልየና ኢለ ከዓ ስለ ዝኣምን፣ ከመይ ነገራት ይቀያየሩ ድሕሪ ነዊሕ ግዜ፣ ቋንቋ ድዩ፣ ባህሊ ድዩ፣ ዋላ ፅንፅዋይ ድዩ፣ ዋላ እምነትና ድዩ፣ ብዙሕ ነገር እንዳተቀያየረ ዝኸይድ፣ እዚ መሰረት ቅድሚ ናይ 5000 ዓመት ድሓለፈ ስጋብ ክርስትያኒቲ ዝኣቱ ዝነበረ እዩ። እዚ ናይ ኢስተር ቅነ ስለ ዝኾነ ብሽማ ፋሲጋ ከውፅአ እየ። ደቂ ነጋውስ፣ ድሕን ሕቶታት ኣለኩም፣ ሕተቱኒ ኢኹም። ኩሉ ደይጠቅም ፍልጠት የለን። ብሕልፊ እዚ ፍልጠት እዚ ዲብ ፍልጠት እዩ፣ ብዙሕ ነገራት ዘተሓዋውስ። ኣብዚ ብዙሕ ነገር ክንረኽቦ ንኽእል ኢና። ግን ቅድሚ ኣብ ናተይ፣ እንታይ ይበሃለይ ምእታው፣ ኣብ ናይ ሎምሸተይ ፕሮግራመይ ምእታው ወይ ኣብቲኣ ናይ ኢሽጣር፣ ኦኬ፣ ኢሽጣር ከም ኢናና ትፍለጥ እያ ወይ ከዓ ንግስተ ናይ ሰማይ። ኣጽንዕዋ እዚኣ ንግስተ ናይ ሰማይ። ሕጂ ቅድሚኡ ሓደ ነገር ክዛረብ ደልየ ኣለኹ። እንታይ ኣዜብሲ ናይ ቀደም ጥራሕ ተምፀና፣ ናይ ሕጂ ጥራሕ፣ ናይ ሕጂ ደይ ተምፀና ከይትብሉኒ ማዕታ ንእሽተይ ነገር፣ እንታይ ኣሎ ድስምዓኒ ስምዒታተይ፣ ወይ ገለ ክዛረብ እየ። ብዙሕ ነገራት ይቀያየር ኣሎ። እዚ ሓድሽ ነገር ኣይኮነን ከም ዝቀያየር፣ እዚ ዝተጸበናዮ እዩ። ማለት ብዙሕ ሰባት ዝፍለጦም ዝነበረ እዩ። ዋላ ፓርቲኩለርሊ ናብ ናትና ኤርያ ደይኮነሲ ብዓለም ለኻዊ ብዙሕ ሰባት እንታይ ኣበይ ክኸውን እዩ፣ እንታይ ይግበር ኣሎ፣ እዚ ኩሉ ክበሃል ዝጸንሐ እዩ። ንነዊሕ ግዜ ተዛሪቦምሉ እዮም። ኣነ ብመጠኑ ንነዊሕ ግዜ ከማነይ ጎስጒሰሉ እየ፣ ግን ብዙሕ ሰብ ኣይተረድኦን። ሕጂ ኣነ ኣብ ሰማይ ብዙሕ ነገር ይንፋሕ እዩ ወይ ከዓኒ ድደለይዎ ገብሩ እዮም። ከምዚ ቅርፂ ናይ መላእኽቲ ኣብ ሰማይ እንዳምፁ ሰብ ይቕሽሹ እዮም። ገለገለ ብዙሕ ይዛረብ እየ፣ ግን ብዙሕ ሰብ ኣይቕለበሉን። ሕጂ ግን ሰብ እንዳተረድኦ እንዳመፀ እንዳበዝሐ ከማን ሰብ ይኸይድ ኣሎ። ተመስገን። ሪሰንትሊ ብጣዕሚ ድሰሓቅኩ፣ እዚ መራሒ ናይ ኢትዮጵያ ሲ ኣማይ ኣውቂዐልኩም ይብሎም ነይሩ። ኣነ ብጣዕሚ ተሰሚዕኒ። እዚ ቴክኖሎጂ ካልእ ክገብር ምሽ፣ ቴክኖሎጂ ነብስና ከማነይሲ ብዙሕ ክገብር ይኽእል እንድዩ፣ ግን እቲ ከመይ ይግበር ነይሩ፣ ቅድሚ ሕጂ ኣነ ዛረብ ነይረ። ተደልዮም ኣንበጣ ክምፁ፣ ተደልዮም ኣንበጣ ኣምፁ እዮም፣ ተደልዮም ከንቅፅዎ፣ ተደልዮም እንቅፅዎ እዮም፣ ተደልዮም ከለምልምዎ፣ ተደልዮም የለምልምዎ እዮም። ቅድሚ ሕጂ ነጊረኩም ነይረ፣ ንኣፍሪቃ ዘደንቖም ዝነበረ ኩሉ ግዜ ለምለም ነይሩ ኢለ ገሊፀልኩም ነይረ እየ። ሓደ ሰብኣይ ስፒክ ዝበሃል ፈሊጥዎ ከርእየኩም እየ። እቲ ናቱ ሚኒመም፣ ናቱ መዘከርታ ገይሮምሉ ዘለዉ ከርእየኩም እየ። ብ18 ገለ እዩ መይቱ። ሕጂ ኣብዚ ዓለም ፋሕ ከየብለኩም ማዕታን እንታይ ይካየድ ኣሎ? ሕጂ ንኣብነት ፅሩይ ማይ ድፍልፍለለን ኣብ ዓለም ሰለስተ ቦታ እየን፣ ቻይና፣ ኣፍሪቃ፣ ሜክሲኮ። ኦኬ፣ ሕጂ ንሳቶም ተቋፃፂሮሞ ኣለዉ፣ መሬት ተቋፃፂሮሞ እዮም። መሬት ናይ መንግስቲ ዋላ ባና ሪኢኹሞ ኢኹም ብንእሽተይ፣ ግን ዓቢ ነገር እዩ። ብድሕሪኡ ነዊሕ ምስጢር ኣለዎ። መሬት ተቋፃፂሮሞ ኣለዉ። ባሕሪ ተቋፃፂሮሞ እዮም። ሰብ ተቋፃፂሮሞ እዮም። ንፋስ ይቋፃፀርዎ ኣለዉ። ሕጂ ግን ንፋስን ማይን ሓደ እዩ፣ ምሽ ኦክሲጅን። እቲ ቀንዲ ማይ፣ ፅሩይ ማይ ድፍልፍል ግን ኣብዘን ሰለስተ ስለ ዝኾና ንዕአን ክቋፃፀርዎን ደልዮም ኣለዉ። ከመይ ገይሮም ይቋፃፀርዎም ከዓ ንርኢ ኣለና። እንታይ ይግበር ኣሎ ክብል ደሊ። ካልእ እንታይ ክዛረብ ደሊ ብዛዕባ ናይዚ ቫክሲኔሽን፣ ብዙሕ ሰብ ይውግኦ ኣሎ፣ ግን ካብቲ ዝበዝሐ ሰብ ዝተወግኦ ሲ ውሑድ እዩ፣ ብጣዕሚ ውሑድ እዩ። እቲ ጋዶ ወይ ሕማቅ ዝኾን ብላድ ክሎት ዋላ ሕበጥ ናይ እግሪ ገለ ብጣዕሚ ውሑድ እዩ። ምስ ናታቶም ጥዕና ከማን ክሳይ ክኾን ይኽእል እዩ። ብዝኾነ ደይ ምፍራሕ ዝኾነ ነገር ነብስና ከፅርዮ እዩ ኢለ ስለ ዝኣምን። ኦኬ፣ ሕጂ ኣብዚ ብዛዕባ ናተይ ሕጂ ክዛረብ ናይዛ ፕሮግራመይ ናይ ሎም መዓልቲ ኢሽጣር። ኢሽጣር ከም ኢናና ትፍለጥ እያ። ኦኬ፣ እዚኣ ናይ ቀደም እያ። ንግስተ ሰማይ እያ ትበሃል። ኦኬ፣ ሰበይቲ እያ። ኦኬ፣ ከም ማርያም ትረአ ዝነበረት እያ። ሕጂ ኣብዚ ኩሉ ክትረኽብዎ ኢኹም። ሰበይቲ ክትረኽብዋ ትኽእሉ ኢኹም፣ ከም ወርሒ ክትረኽብዋ ትኽእሉ ኢኹም፣ ከም መሬት ክትረኽብዋ ትኽእሉ ኢኹም፣ ከም ብዙሕ ነገር ሲ ክትረኽብዋ ትኽእሉ ኢኹም። ኣብዚ ፍቕሪ ኣሎ፣ ምዝራእ ኣሎ፣ ብዙሕ ነገር ኣሎ። ግን እቲ ሓንጎልና ክንዲ ምንታይ ክእለቱ እዩ ከልዕሎ ክዛረብ እዩ። ሓንቲ ነይራ ኸማ ንሳ ክደርፈሉ ከላ፣ ነቲ ንሰብኣያ ክደርፈሉ ከላ ወይ ክትቅርቦ ከላ ተኸዳዲና ልክዕ ከምዚ ክትርጎም ከሎስ ልክዕ ከም ናይ ትግርኛ ኮይኑ ስማዓኒ። ሕጅስ ኤርትራዊት ኮይና ተሰሚዓትኒ ኣክሽሊ። ኤኒወይ ኢለ ሕጂ ኣምፅኤያ ኣለኹ። ብዙሕ ኣይርሕቅን እዩ እቲ ናይዚኣ ደንበብክዎን፣ እንታይ እዩ ድበሃል በብዓይነቱ ንብዙሕ ዓመታት እያ ተመሊኻ። ኦኬ፣ ንብዙሕ ብዙሕ ዓመታት፣ ንብዙሕ ዓመታት ተመሊኻ። ዋላ ነቶም ደምልኽዎን ዝነበሩ እሽጣር ምስ መፅት እሽጣር ዝለዓለት ነይራ። እሽጣር ከምዚ ኢስተር ኢሎም ሕጂ ደብልዎ ዘሎ። ሕጂ ንኣብነት ኣብዚ ዓዲ፣ ኣብዚ ኤውሮጳ ኢስተር ንሕና ነኽብሮ ኢስተርን ይፈላለ እዩ። ሕጂ ንሕና ኣነ ክዓቢ ባባ ቀይሕ ኸነና ነይሩ፣ ናይ ግድን ክሕረድ ኣለዎ። ኣብቲ ኣነ ክዓቢ ከምኡ እዩ ነይሩ። ኦኬ፣ ኣብ ኤውሮጳ ምስ መጻኹ ከዓ ዝረኣኽዎ ከዓኒ፣ እንቃቁሖ ዝተሰለመ ይሓብእዎ ወይ ኣብ ባስኬት ገይሮም፣ ራቢት እዚ ማንቲለ ከዓ ኣላ። ኦኬ፣ ሕጂ እዚ እዩ እቲ ናታቶም ኢስተር፣ ኢስተር ኤግ ዝበሃል። እቲ ኤግ ክስለም ክኽእል ኣሎ። ሕጂ ኤግ ትርጉም ኣለዎ፣ ምፍራይ ማለት እዩ። ካብ ኤግ፣ ካብ ቃቁሖ ስለ ዝፍጠር ህይወት። ኦኬ፣ ግን እቲኣ ራቢት፣ እታ ማንቲለ፣ ማንቲለ ድሕን፣ ማንቲለ ሲምቦል ናይ ማንቲለ ንእሽተይ ክነግረኩም። ማንቲለ ትሕቲ ጉድጓድ እያ ትኣቱ። ትሕቲ ጉድጓድ ድሕን ኣትያ ማንቲለ ኣይትረኽባን ኢኻ። ኦኬ፣ ሕጂ ድሕን ናይ ማንቲለ ሲምቦል ኣሎ፣ ገለ ነገር ዝተቐበረ ነገር ኣሎ ማለት እዩ። ኣብዚ ኸ ከምኡ ኣሎ። ሕጂ ንዓኣ ክትሪኣ ከለኻ ነታ ሰበይቲ ከም ሰበይቲ ጡብ ኣለዋ፣ እግራ ግን ፍልይ ዝበለ እዩ። ሕጂ እንታይ ከተስተውዕሉ ደልየኩም ኣለኹ? እግራ ምስቲ ስጋብ ሕጂ ንሕና ዝውረየልና ይተሓሓዝ እዩ። ዳሕራይ ክመፅእ ግን ንእሽተይ ሓሳብ ክበኩም፣ ፕላስ ስእሊ ከርእየኩም እየ። እቲ ስእሊ ብእምኒ መጥሓን ዝተሰኣለ ዝተወቀረ ቅርፂ ዝወፀ ናይ ቀደም እዩ። ኦኬ፣ ሕጂ፣ ኣይ ሆፕ ፍትሕ ኢልኩም ክትሰምዕዎ ማእታን፣ ፍልጠት ኣሎ ኢለ ኣመን። ኣብዚ ኦልሬዲስ ብዙሕ ሂበኩም ኣለኹም። እሽጣር ከም ሰበይቲ እዮም ድብልዋ። ኦኬ፣ ንእሽተይ ሞ ስእሊ ከላልየኩም እየ። I think፣ ኦኬ። ኦኬ፣ ወይ ከዓ እንዳተዛረብኩ ከላልየኩም መስለኒ፣ ምክንያቱ እንታይ ትዛረብ ደላ ከይትብሉ መብዛሕትኡ ከዓ ኣይርዳእኩምን እንዲ ናተይ ዘረባ። እዚ ከዓ ተደይ ተረዳእኩም ኣይትሰከፉ፣ ምክንያቱ፣ እዚ ብልሕ ዝበሉ ሰባት ዝረቐቑሉ እዩ። ኦኬ፣ ስምዒታትካ ዝተናኽፈካ ብዙሕ ነገር እዩ። ክንዲ ምንታይ ዕምቀትካ፣ ክንዲ ምንታይ ዕምቀት ናይ ኣተሓሳስባኻ ማለት ክንዲ ምንታይ ኣብ ሓንጎልካ ጓሓፍ ወይ ከዓ ቶክሲክ የለን ክትሓስብ ከለኻ ብፅሩይ፣ ብፖዚቲቭ፣ ብሕጉስ ሓንጎል ድሕና ኣለካ ዝያዳ ፍልጠት ካብዚ ትቀስም ማለት እዩ። ካብዚ ዘይኮነስ ካብ ዝኾነ ሲን፣ ካብ ዝኾነ ነገራት ዝተረኸበ፣ ዝያዳ ኣብዘርቭ ክትገብር፣ ዝያዳ ክተስተውዕል፣ ፅሬት ናይ ሓንጎል የድሊ። ድሕን ሓንጎልካ ደይፀረየ ወገን ትወስድ፣ ባየስ ስለ ትኸውን፣ ፅሩይ፣ ክርዳእካ ዋላ ድሕን ትምህርቲ ከይድካ ንምንታይ ሓደ ሓደ ሰባት ትምህርቲ ዘይርድኦም? ምክንያቱ፣ ክፉታት ኣይኮኑን ክወስድዎ፣ ካልእ ነገር የለን። ክፉታት ኣይኮኑን ወይ ካብኡ ዝበለፀ ክእለት ኣለዎም ዝተዓበጠ ወይ ከዓ ጌና ዲቨሎፕ ዝገብሮ። ኤኒወይ፣ እዚኣ እሽጣር ከም ኢናና ክልቲኣ፣ ኤክስኪውዝ ሚ፣ ክልቲኣ ትፅዋዕ። ኦኬ፣ ብክልቲኣ ትፍለጥ። ብዙሕ፣ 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 ብዙሕ ኣሽማት ኣለዋ። ሕጂ ንኣብነት፣ ሕጂ ምስ ሽንግርዋ ኣሎ። ኦኬ፣ ኣብ ኩሉ ዓለም ሽንግርዋ ኣሎ። ስታርስ፣ ደረፍቲ ጥዑያት መእከቢ። ኦኬ፣ ግን፣ እቲ ታክቲክ፣ እቲ ኣጻውታ፣ ስራሕ፣ ሓደ ዓይነት እዩ። ንሓደ ዓይነት ደረፍቲ ንምፍጣር ሽንግርዋ እዩ። ግን ኣሽማቱ ግን ይፈላለ እዩ። ኣስተውዕሉ፣ ኣሽማቱ ይፈላለ እዩ። ኦኬ፣ ሕጂ ናይ ዓዲ እንግሊዝ ኤክስትራ ፋክተር ገለ እዩ ዝብሎ፣ ናይ ካልእ ዓዲ ከዓ ካልእ እዩ። ናሕና ግን ሽንግርዋ እያ ትበሃል። ሕጂ ኣዝዮም ዓዲ ሽንግርዋ ኣሎ፣ ካልእ ሽሞም። እቲ ስርሑ ግን ንብሩሃት ህቡባት፣ ኮኸባት ንምፍራይ እዩ። ኦኬ፣ እዛ ሰበይቲ እዚኣ ከዓ እዚኣ እሽጣር በብዓይነት ሽም ኣለዋ። በብዓይነት ሽም፣ በብዓይነት ሽም ኩሉ ሰብ ስለ ዝጥቀመላ ዝነበረ። ኦኬ፣ ኩሉ ሰብ ይጥቀመላ ነይሩ ነዛ ሰበይቲ እዚኣ፣ ነዛ ኖሌጅ፣ ነዚኣ ፍልጠት ንበሎ። ከም ሰበይቲ፣ ኩሉ ሰብ ካብ ሰበይቲ ስለ ዝወፅእ ሰበይቲ እያ። ግን ሰብኣይ ኣለዋ፣ ሓፍቲ ኣላታ፣ ሓዊ ኣለዋ፣ ፈተውቲ ኣለዋ፣ ፈታተንቲ ኣለዋ። ኦኬ፣ ሕጂ ኣብስ እንታይ ኢና ክንመሃር? ስጋብ ኣብ ናትና ገጹ ከምጾ ክፍትን እየ። ግን እዚ ቅድሚ ናይ 5000 ዓመት ስለ ዝኾነ፣ ቅድሚ ክርስትና ስለ ዝኾነ፣ ኣብዚ ኣነ ዝተዛረብኩን ዋላ ሓደ ሰብ ክሰክፎ የብሉን ይብል። ኣንለስ ናታትኩም ወይ ከዓ ናታትና እንታይ ይበሃል ድሕን ደየለ። ኦኬ፣ እዚኣ ተቐምጣ እየ፣ ዳሕራይ ከምጻ ክፍትን እየ። ኦኬ፣ ኢሽጣር ከም ኢናና ትፍለጥ፣ ከምኡ እውን ከም ናይ ፍቕሪ ትፍለጥ፣ ባህሊ፣ ጽባቐ፣ ኦኬ፣ ጽባቐ፣ ምጽማድ ከምዚ ኸ ናይ ጾታዊ ፍቕሪ ማለት እዩ። ኦኬ፣ ዋላ ሕጂ ብክፍኣት፣ ሕጂ ኣነ ኣብዚ ጾታዊ ክብል ከለኹ ድሕን ጾታዊ ኮይኑ ክሰምዑ ትደልዩ ናታትኩም እሺ እዩ። ግን ፍረ ድሕን ተኺልካዮ ምስቲ ሓመድ፣ ኦኬ፣ ጾታዊ ርክብ ገይሩሎ ማለት እዩ፣ ይፈሪ። ኦኬ፣ ከምኡ እዩ። ዝኾነ ነገር፣ ኤኒዌይ፣ ከምኡ እዩ። ምዘራእካዮ ይፈሪ። ኦኬ፣ ትዘርእ ይፈሪ በል ክንብል። ግን እሳቶም በዚ ከምዚ ሰበይቲ ገይሮም እዮም ድገልጽዋ። ሶ ብዝካለኒ መጠን ሕጂ ኩሉ ንሳ ኣለዋ። ናይ ውግእ እንታይ ይበሃል እያ? ናይ ውግእ እዮም ድብላ፣ ናይ ውግእ ንግስቲ፣ ኦኬ፣ ናይ ሕግታት ንግስቲ፣ ናይ ፖለቲክ ሕግስቲ ሓያል ትምለኽ ነይራ። ኦኬ፣ ትምለኽ ነይራ ኣብ ሱምያ። ሕጂ እዚ ናህና ዓዲ ጸቢብ እዩ ነይሩ፣ ባሕሪ ብዙሕ ኣይብልን እዩ ነይሩ። ገሊኡ ቀሪጾሞ ከማን እምበረይ፣ ማእታን ክሓልፋ እንታይ ይበሃል፣ ብእግርኻ ትኸይድ ነርካ። እዚ ኩሉ ንግስነት ኣነ ኩሉ ግዜ ዝዛረበሉ ናትና እዩ ነይሩ። ዳሕራይ ካልኦት መጺኦም ተሓዋዊሶም ብዙሕ ነገራት ፋሕ ኣቢሎምና እምበር ናትና እዩ ኩሉ እዚ ኖሌጅ እብለኩም እየ። ናይ ቀደም፣ ናይ ቀደም፣ ናይ ቀደም ናትና ዝነበረ እዩ። ከም ጽንጽዋ እዩ ዝንገር ነይሩ ኢለኩም እየ። ቅድሚ ሕጂ ዳሕራይ ኣብ ሃይማኖት ቀይሮሞ ብድኾነ። ሕጂ እዚ ሰመረ ዋላ ስዑዲ ገለ መለ ቅድሚ 6000 ዓመት፣ ኦኬ፣ ከም ኣናና ኣብዚ ናይ ስዑዲ ኤርያ፣ እዚኦም ስዑዲ ዝበሃሉ ኩሉ ግዜ ኢለኩም እየ ሓደሽቲ ምጽኣት እዮም። ኦኬ፣ ንዓና ሕጂ ከሳጉጉና ደልዮም ዘለዉ ከማን ንፉዓት እዮም። ኣብ ከምኡ ጥራሕ ተሓጋገዝቲ ባምቡላ እዮም ዝደልዩ። ኩሉ ግዜ ኣነ ክዛረብ እየ ናይ ዓደይ እንዳመሃርኩ ከምኡ እዩ ሰብ ዝርድኦ። ብድኾነ ሕጂ እዛ ከም ኢናና ከዓ ትፍለጥ ነይራ ኣብቲ ቦታ፣ ከም ኢናና ትፍለጥ ነይራ። ዳሕራይ እታ ናቶም ዝለዓለት ኢናና ነይራ፣ ዳሕራይ ኣሽጣር ነጊሳ። ኦኬ፣ ብኣሽጣር ክትፍለጥ ጀሚራ ማለት እዩ። ብኣሽጣር፣ እስኪ፣ እየ፣ ብኣሽጣር ክትፍለጥ ጀሚራ። ኣብ ከባቢ ባቢሎን፣ ባቢሎን ድሕን ተባሂሉ ከዓ እዚ ዒራቅ፣ ሱርያ ገለ እሱታት ማለት እዩ። ባቢሎን ክበሃል ኣብኡ እዩ ነይሩ። እቲ እንታይ ይበሃል ኣብ መጽሓፍ ቅዱስ ከዓኒ፣ ኣብ ቤት መቕደስ ድማ ኣብ ዩክረ ዝበሃል ባሕሪ ኢፍራጦስ ትፈልጥዎ ኢኹም። ኦኬ፣ ኣሎ፣ ጽሑፍ ኣሎ፣ ክነግረኩም እየ ዳሕራይ ኣብ ምንታይ ከም ደላ ኣብ መጽሓፍ ቅዱስ ኣላ። ኦኬ፣ ከም ቬነስ ትፍለጥ። ኦኬ፣ ከም ቬነስ ትፍለጥ፣ ከም ፕላኔት ቬነስ ትፍለጥ ማለት እዩ። እቲ ናታ ሲምቦል እዚኣቶ ርኢኹም ኣለኹም። እዚኣቶ ቀደም ንሕና ከም መስቀል ንገብሮ ብብዝሒ ኣብ ኣፍሪቃ፣ ኣብ ኢስት ኣፍሪቃ ኣሎ። ኦኬ፣ ምኽንያቱ ናትና ጸጋ ስለ ዝኾነ፣ ናትና ፍልጠት ስለ ዝኾነ። ኦኬ፣ ኦኬ፣ እንታይ ይበሃል? ኣንበሳ ኣለዋ። ኦኬ፣ ኣንበሳ ኣለዋ። ኩሉ ግዜ ኣብቲ ስእላ ኣንበሳ ኣለዋ። በርድ፣ ዑፍ ኣላታ። ኦኬ፣ እግራ ፋኒ እዩ፣ ከርእየኩም እየ እቲ ስእሊ። እግራ ዋላ ጡብ ኣለዋ ከም ሰበይቲ፣ መንፈርፈር ኣለዋ። እግራ ግን ከም ናይ ደርሆ ዓይነት እግሪ እዩ ዘለዋ። እዚኣ ሕጂ ኣስተብህሉላ ኢኹም፣ እቲ እግራ ቅኑዕ ከም ደይኮነ። ኣንበሳ ሸሞንተ ፖይንት ዘለዎ ከዓ እንታይ ይበሃል ኣለዋ? ኮኸብ። እዚ ሕጂ ንኣብነት እዚ ሸሞንተ ነጥብታት ማለት እዩ። ከምዚ ሸሞንተ ነጥብታት፣ ሰለስተ ኣንጎሎ ኣሎ፣ ምሽ? መስቀል ድሕን ኮይኑ ኣርባዕተ ነጥቢ ንበሎ፣ ሸሞንተ ነጥቢ ዘለዎ ከዓ ናታ መላለያ እዩ። ኦኬ፣ ሕጂ ሰብኣያ ከዓ ተሙዝ ይበሃል። እዚ ሰብኣያ ተሙዝ ኣብ ትግርኛ ከማኒ ተሙዝ እዩ ዝበሃል። ኤኒዌይ፣ ካብኡ ስለ ዝተርጎሞ ኩሉ ሓደ እዩ። ተሙዝ ይበሃል ሰብኣያ። ሕጂ ኣብዚኣ እንታይ ተማሂርና ኣለና? እንታይ ፈሊጥና ኣለና? ወይ እንታይ ኢንፎርሜሽን ጋዘር ጌርና ኣለና? እሽጣር ከም ኣናና ትጽዋዕ፣ ክልቲኡ ሓደ እያ። እቲ ናታ መግለጺ ነጊረኩም ኣለኹ። ኦኬ፣ ከም ሰበይቲ ግን ከም ሰበይቲ ከዓ ኣይኮነትን። ኣክቹሊ ከርእየኩም፣ ኦኬ፣ ሰብኣያ ከዓ ጥሙዝ ዝበሃል ከም ዘለዋ። እዚኣ ንግስቲ እያ፣ ኦኬ፣ ንግስቲ እያ ካብ እክሮ ባሕሪ ኤፍራጥስ። ኦኬ፣ ንግስቲ ናይ ንግስቲ ሰማያት እያ፣ ብኩሉ ትምለኽ ዝለዓለት፣ እንታይ ይበሃል ፍጥረት እያ ማለት እዩ። ኦኬ፣ ሕጂ እዚኣ ከርእየኩም እንዴ ኢናና ፅብቕቲ። መጀመርታ ናይ ኢናና፣ ኦኬ፣ ከርእየኩም እየ በይና ተደኣ ረኺበ እያ እኒሄለት። ሕጂ እኒህትልኩም እዚኣ ኣዴኹም ኢናና ረእይዋ እሞ ፖዝ ግበርዎ ፕሊዝ። ረእይዋ፣ ክልተ ኣዕዋፍ ኣብ ጥቓኣ ኣሎ፣ ረጊፃ ኣላ ንላዮን፣ ሰበይቲ እያ። ኦኬ፣ እግራ ረእይዎ፣ እቲ እግራ ኢምፖርታንት እግሪ ሂበ ዘለኹ ኣነ ክነግረኩም ስለ ዘለኒ፣ ምክንያቱ እዚ እግራ እዚ፣ ንምንታይ ናይ ሰብ እግሪ ዘይኮነ? ሰሚዕኩም ዘለኹም ኣብ ታሪክ ናይ እንዳ ሰሎሞን ሸኾና እግራ ከም ኣድጊ፣ ናይ ኣድጊ ሸኾና እግራ ረእይዋ እዚ። ኦኬ፣ ካልእ ከዓኒ ከምፀልኩም እየ፣ እንዳነገርኩኹም ከምፀልኩም እየ። እዚ ንዓና ሓቂ ዝመስለና ናይ ብሓቂ ካበይ ድመፀ ፅንፅዋይ እዩ። ኦኬ፣ ወይ ከዓኒ ፅንፅዋይ ክበሃል ከማን ይቃለል እዩ። ኖሌጅ ድሕን ፍልጠት ክምህሩና ኸ ኣነ ክዓቢ ካብ ማውዝ ብሃርቲኻ ኢኻ፣ ብመፅሓፍ ኣይኮነን። ኣብኡ ከለኻ ኢኻ ብቓልካ ተፅንዖ፣ ይምህሩኻ ይነግሩኻ ምሽ፣ እሳኻ ከዓ ነቲ ዝነኣሰ እቲ ፅንፅዋይ which is knowledge which is ሓበሬታ ነቲ ምንኣስካ ትነግሮ። ከምኡ ኢና ዓቢና። ሕጂ እዚ ንዓይ ፅቡቅ ገይሩ እዩ ምሳይ ዝሰጥም። ብዝኾነ ሕጂ ኣብዛ ናይ ቀዳመይቲ ፓራግራፈይ፣ ኦኬ፣ እንታይ ተቀቢላ? ኩሉ ተቀቢላ። ካልእ ነይሩ ቢዩቲፉል ከምፃልኩም እየ ድሕን ግዜ ረኺበ። ንሰብኣያ ክደርፈሉ ከላ ልክዕ ኣብ ከመይ ተኻዳዲና ኣምባር ገይራ ገለ ክብል ልክዕ ናይ ትግርኛ ወይ ከምዚ ሰብኣያ ማዕረይ ገለ ኢላ ክደርፈሉ ከላ ኣብ እንግሊዝ ሰንስ ትርጉም ኣይህብን እዩ፣ ኣባና ግን ይበሃል እዩ። ከመይ ብድኾነ፣ ብዙሕ ሲ ናትና ምዃናስ ብዙሕ እስማዕካ ምስ ውሽጥኻ ሲ ፅቡቅ ገይሩ ሰጥም ክብል ኢለ። ኦኬ፣ እዚኣ ንግስቲ ሰርጎም ኣብ ንግስነት ሰርጎም ዝበሃል ነይሩ፣ ኣብኡ ትምለኽ ነይራ። ኦኬ፣ ትምለኽ ነይራ። እዞም ከነኣናውያን ሱርያን ዝበልኩኹም እዮም። እዞም ባቢሎዋን እዚኦም ኩሎም፣ ሶማርያን ገለ ዝበሃሉ፣ ኦኬ፣ የምልኽዋ ነይሮም። ኦኬ፣ ኩሎም የምልኽዋ ነይሮም። ሕጂ ፊሜል ሰበይቲ ከም ትምለኽ፣ ኣነ ኩሉ ግዜ ዝብለኩም ሰበይቲ ከም ትምለኽ ዝነበረት፣ ንሕና ከማን ኣነ ክዓቢ ከማን፣ ማርያም ኣስመረይቲ፣ ኣስመራ ማለት ኣይኮነን፣ ራይት፣ ከደረይቲ ማለት እዩ። ኦኬ፣ ማርያም ኣስመረይቲ ዓቢ ትምለኽ ኣብ ኩሉ ኪዳነ ምህረት፣ ኪዳን ናይ ምሕረት ኣነ ቅድሚ ሕጂ ገሊፀዮ ነይረ። ዓብያ ትምለኽ ግን ነዚ ሓጃት ገይሮም ናብ ሰብኣይ ከም ገለ ዓይነት፣ ናይ ብሓቂ ሰብኣይ ገለ እዩ ኣውፅኦሞ። እሱ ከማነይ ካብዚ ብዙሕ ፍልልይ የብሉን። ድሕን እዚ ብዙሕ ተጋላቢጡ ተጋላቢጡ እቲ ምስጢር ወይ ከዓ እቲ ፍልጠት እንዳጉደለዎ እንዳጉደለዎ እንዳጉደለዎ። ሕሰብዎ፣ እዚ ናይ ቅድሚ 6000 ዓመት ቢፎር ክራይስት ቶታል 7 ዓመት ኣለዎ ማለት እዩ። ኦኬ፣ ንዝያዳ እያ ትምለኽ ነይራ። ኦኬ፣ ልዕሊ እሽጣር፣ ልዕሊ እሽራ፣ እሽራ ትበሃል ነይራ። ልዕሊ እሽራ እሽጣር ትፈትያ። ኦኬ፣ ካልእ ደምልኽዋ ነይራቶም። ኦኬ፣ ግን እሽጣር ተፈትያ፣ ምክንያቱ ብጣዕሚ፣ ከምቲ ክትግለጽ ኣንብቲ ከም ካልእ ድንበብኮ ዘይፅሕፍ ኮን ኣለኹ፣ ግን ከምፀልኩም እየ። ብጣዕሚ ስትሮንግ፣ ኣይትሓፍርን እያ፣ ድሌታ ትወስድ። ምክንያቱ፣ ኩሉ እዚ ኳሊቲታት እቲ ባህሊ ኣለዋ፣ ኩሉ ባህሊ ኣለዋ። ባህሊ ክንዲ ምንታይ ኢምፖርታንት እዩ ረእዩ። ሕራይ፣ ኦኬ፣ ትፍለጥ፣ ኣምሊኾማ ኣብ ሂብሩ። ኦኬ፣ ኣብ ሂብሩ ማለት እዞም ሂብሩ ኣብኡ ከዓ ትደልን እየ እምበረይ ድሓን ከነኣናውያን። ኦኬ፣ እዞም ሂብሩ ዝበሃሉ ድሕራይ ሓጃ ገይሮማ እምበር ከነኣናውያን ወሲዶማ፣ እዞም ፊኒሽን ዝበሃሉ ናታቶም ጋድ ገይሮማ፣ ናቶም ገይሮማ እዮም ነይሮም። ኦኬ፣ እዚኣ ኣሽጣር፣ ንመንግስተ ሰማያት ኣብ እንታይ ይበሃል ኣሎ? ኣብ እንታይ እዚ ጀረማያ 44:17 ፖዝ ጌርኩም ኣንብብዎ። ኦኬ፣ ኣብኡ ፅሑፍ ኣሎ። ኦኬ፣ ማታን ክትርእይዎ። ኦኬ፣ ኣብ ግሪክ ከም ኢፍራድ፣ ኣብ ግሪክ ከዓኒ ፅኑሕ። ሕጂ ስእልታት ከርእየኩም። እዛ እሽጣር ካብቲ ናይ መጀመርታ ዘርኣኹኹም ስእላ እንዳቀያየሩ፣ እንዳቀያየሩ፣ ንዕኦም ኣምሲሎማ። ሃውኤቨር ግን፣ እቶም ናይ ቀደም ኣብቲ ከውሒ ዝተሰርሑ ዝያዳ ርእሶም ተቆነነ ወይ ርእሶም ከምዚ ኬርል ዝኾነ፣ ከምዚ ናተይ ኬርል ኮይኑሲ ግን ኩርድድ ዝበለ ኮይኑስ ንውሕ እፍለጥ ኩርድድ ዝበለ ከም ዝኾነ፣ ኦኬ፣ እሽጣር ኣርእየኩም እየ። ዳሕራይ ንሳቶም ድወሰድዋ ከዓኒ፣ ኦኬ፣ እዚኣ ስእሊ እዚኣ ርኢኹም ኣለኹም፣ ምሽ? እዚኣ ርኢኹም ኣለኹም። ናብዚ ቀይሮም ወሲዶማ። ነታ ኣነ እግራ ዘርኣኹኹም ማለት እዩ፣ ኦኬ? እግራ ናይ ሽኾና እዩ፣ ሽኾና እንታይ ይበሃል እዩ ዝብሎ፣ ኦኬ? ኦኬ። ዳሕራይ ከዓኒ፣ ኦኬ። ረይዋ ኣብዚ ከመይ ከም ዝወሰድዋ ማለት እዩ። ኦኬ፣ ኣይ ሆፕ ፋሕ ሓቢለልኩም ኣይከውንን። ብክልቲኡ ከብለኩም ስለ ዝደሊ። ብዝኾነ ሕጂ እናና እሽጣር ካብተን ኩለን ዘምልኽወን ዝነበሩ፣ ዝበለጸት፣ ኢላ ዝጸዋዓታ ዝበለጸት ኮይናትሎም ማለት እዩ። ኣብኡ ድየ ዘለኹ? ኦኬ። ኤኒዌይ፣ እዚኣ፣ ኣፍሮዳይተ ስጋብ ክርስትና ዝመጽእ፣ ኦኬ? ስጋብ ቀረባ ግዜ ከማኒ ኣብ በዓል ሱርያ የምልኽዋ እዮም፣ ኦኬ? ይጽውዕዋ እዮም። ንሕና ከማኒ ማርያምና ኸዓ ንጽውዓ እንዲና። ስጋዕ 16 ሴንቸሪ AD ክርስቲያኒቲ ስጋዕ ዝመጽእ። ክርስቲያኒቲ ምስ መጸ፣ ምኽንያቱ ናይ የሱስ ስለ ዝበሉ፣ ንሰብኣይ ካብቲ ናይ ሰበይቲ ዝነበረ፣ ከምቲ ኩሉ ግዜ ዝብለኩም፣ ናብ ናይ ሰብኣይ ሽግር የብሉን። ጥራሕ ሲ፣ ንጽቡቕ ክስታይ ክኸውን ኣለዎ። እቲ ምስጢሩ ኸዓ ክጠፍእ የብሉን። ግን ኣጥፊኦሞ ኩሉ ግዜ ክልወጥ ከሎ ካብ ሓደ ናብ ሓደ ይጠፍእ እዩ። ኩሉ ግዜ ዝብለኩም ከዓ ናትና እዩ ነይሩ። ወሲዶም፣ ኣብኪዖም፣ ጾሚቖም፣ ማይ ጀላሊሖም እዮም ሂቦምና። ንሕና ወሲድናዮ። ሕጂ ኣብ ከባቢ ሜሶፖታሚያን ዝበሃል ኣሲርያን ስጋብ 18 ስጋብ ፈርስት ሴንቸሪ AD ክርስቲያኒቲ፣ ኤኒዌይ፣ ትምለኽ ነይራ ከም ዝበልኩኹም እዩ። ኢናና እሽጠር ካብተን ኩላተን እሳ ህብብቲ ኮይና ወፅያ ነይራ እያ ነይራ። ኦኬ፣ ዝበለጸት ኢላ ዝወፀት እያ። ሕጂ እንታይ ክትርድዶ? ሕጂ እዚኣ ከም ፊመል፣ ዝለዓለ ደለዋ ካብተን ኩላተን፣ መን እየን እተን ኩላተን? ኣብዚ ክንፈልጦ ኢና። ካብተን ኩላተን ስለ ዝለዓለ ስለ ዝኾነት ንዓኣ የምልኽዋ ነይሮም። ምኽንያቱ፣ ኣብ ካልእ ብዙሕ ነገራት ቢዩቲፉል እዩ ዘለዋ። ስቲል ኣብዚ ኸማኒ ቢዩቲፉል እዩ ኢለ ይኣምን። ብዝኾነ፣ ጽብልልትነት፣ ኦኬ፣ እያ፣ ክእለታታ ድማ ካብ ኢንኪ፣ ኩሉ እቲ ናታ ክእለት ከዓኒ ካብ ኢንኪ እያ ወሲዳቶ። ካብ ኢንኪ ተዋሂባቶ እቲ ስልጣኔ ማለት እዩ። እቲ ኩሉ ፍልጠትን ልቦናን ስልጣኔን፣ እቲ ኩሉ ባህሊ ካብ ኢንኪ እያ ወሲዳቶ። ሕጂ ኣብኡ ከለኹ ኣነ ከላልየኩም ደልየ ኣለኹ። ምኽንያቱ እቲ ናታትኩም ሲ ክትፈልጥዎ ክትክእሉ ኣለኩም። መን እዩ፣ መን እዩ መን? ኦኬ? ኦኬ፣ እዚ ኢንኪ፣ እዚ ድሕን ርኢኹሞ ኣለኹም። እዚ፣ ኦኬ፣ እዚ ኢንኪ ይሂብዋ። ኦኬ? ሕራይ ኩሉ፣ ብእማን ገይሮም ብታሪኽ፣ ኤኒዌይ፣ ካብኡ እያ ወሲዳቶ። ሕጂ፣ እሳ እቲ ኩሉ ናታ ፍልጠት ካብኡ ወሲዳቶ ኣላ። ከመይ ገይራ ወሲዳቶ? ካብዚ ከዓኒ ብጣዕሚ፣ ብጣዕሚ፣ ብጣዕሚ ጽቡቕ እዩ። ብድኾነ፣ ብዙሕ ምስ ነብስኻ ደቕርበካ እዩ። ተዋሂባቶ ኩሉ ልቦና። ኢናና ናይ ኢና ቤተ መቕደስ ሒዛቶ። ሕጂ ኩሉ ምስ ሃባ፣ ኩሉ እቲ ክእለታታ ንሳ ምስ ሓዘቶ፣ እታ ናይታ ዝነበረት ናይ ኢናና ቤተ መቕደስ ሒዛቶ። ምስ ማንታኣ፣ ማንታኣ ናታ ከዓኒ ኣለዋ። ሕጂ ማንታ ናታ እቲ ዝበሃል ኣሎ። ሕጂ ርኢኹሞ ኣለኹም፣ መን ይሂብዋ ንእሽጣር? ርኢኹሞ ኣለኹም፣ ምሽ? ኣበይ ኣሎ እቲ? እቲ ስኢልናዮ ኣለና። ኦኬ። እዚ እዩ እቲ ሓዋ። ኦኬ። እንደገና ምስኣ እኒሄለ እናናን እቱ ሓዋ። እዚ ሓዋ፣ ኦኬ፣ ከዓኒ፣ እዚ ሓዋ ከዓኒ፣ ሕጂ ክነግረኩም እየ። ሕጂ ንሳ ማርያም ትኸውን ኣላ፣ ከም መሬት ትኸውን ኣላ። ኦኬ፣ ሓዋ ከዓኒ፣ ኦኬ፣ እዚ እቱ፣ ከም ሸምስ ይጽዋዕ ነይሩ። ኦኬ፣ ከም እዚ እቲ ኮይኑ ዘሎ ዳሕራይ ከም ሸምስ ይፅዋዕ ነይሩ። ሸምስ ማለት ከዓኒ ፀሓይ ማለት እዩ። ሕጂ እዚኣ ኣስተውዕላ። ፀሓይ ከም ፀሓይ ይፍለጥ። ንግስቲ ኢሽጣር ወይ ከዓ ኤናና ኩሉ ክእለታት ኣለዋ ምስ ሓዋ። ሕጂ ንሳ ናታ ክእለታታ ነጊረኩም ኣለኹ። ኦኬ፣ ሓዋ ከዓኒ ናይ ፀሓይ ንጉስ እዩ። ኦኬ፣ ሓዋ ናይ ፀሓይ ንጉስ፣ ንሳ ኩሉ ኣለዋ፣ ካልቸር ናይዚ ዓለም ኣለዋ። ብጣዕሚ ቨሪ ፓወርፉል እዩ። እዚ ክፍለጥ ዘለዎ እዩ። እዚ ክትፈልጥዎ ክትክእሉ ኣለኩም። ኦኬ፣ ካበይ መፅዩ? እቲ ኢምፖርታንት ኣነ ክትፈልጥዎ ደልየኩም ዘለኹ፣ እቲ ድምህርኹም ዘለዉ ማይ ጀሊሖም ናትኩም ከም ዝኾነ፣ ናትና ከም ዝኾነ። ኦኬ፣ ኢናና ትዊን ብራዘር ማንታኣ እዩ ከማኒ፣ ትዊን ብራዘር እዩ። ኦኬ፣ the god of the sun and justice፣ ናይ ፀሓይን ናይ ፍትሕን እዩ ከማን። ናታ ትዊን ሓዋ፣ ትዊን ምስኣ ዝተወለደት ትዊን ትፈልጥዎ ኢኹም። ማንታኣ፣ ማንታኣ ብትግርኛ ኣይኮነን ትዊን፣ ማንታኣ who was later known as ሸምስ፣ ዳሕራይ ከም ሸምስ ተፈሊጡ። ሸምስ ማለት ከዓ ፀሓይ in Eastern Semitic language። ሴሜቲክ ኣኒ ንሕና ኢለኩም እነ ሴሜቲክ ኣለና። ሴሜቲክ ዘበለ ቋንቋና ከዓኒ ዓሌት ናትና ቋንቋ እዩ። ኦኬ፣ ሕጂ ዓሌት ትፈልጥዎ እንዲኹም? ኦኬ፣ ሴሜቲክ ናትና ዓሌት ቋንቋ እዩ። ማለት ንሕና ንዛረቦ ቋንቋን ሴሜቲክ ዝዛረቦ ቋንቋን ሓደ ቆፅሊ፣ ሓደ ሱር፣ ካብ ሓደ ሱር ዝበቆለ ኣቁፅልቲ እዩ። ኦኬ፣ ሕጂ እሳቶም ድዛረብሉ ድብልሉ ዝነበሩ ማለት እዩ። ኦኬ፣ ሕጂ እንታይ ፈሊጥና ኣለና ኣብዚ? እንሳ ናይ መሬት ኩሉ ሕግታት ኣለዋ። ሓዋ ከዓኒ ኢንክ ከዓ ከም ዝሃባ ፈሊጥና ኣለና፣ ከም ድወረሰቶ። ኦኬ፣ ሓዋ ከዓኒ ማንታኣ ከዓኒ ናይ ፀሓይን ናይ ፍትሕን ኣስተውዕሉ። ኦኬ፣ ከዓ እዩ። ኦኬ፣ እዚ ኣብ ዊኪፒድያ ኣብ ጉግል ክትረኽቦ ትኽእሉ ኢኹም። ኦኬ፣ እዚ ሽማት ደርእየኩም ዘለኹ ድሕን ጉግል ጌርኩሞ ክትምሃሩ ትኽእሉ ኢኹም። ፍልጠትኩም ትዕብዩ። ኣብ ዘይኮነ ነገር ኣይንውዓል። ኦኬ፣ ንብላሕ ንፍለጥ እንታይ እዩ ድኸውን ዘሎ። ምክንያቱስ ከም ኣብ ሓደ ፓርቲ ተዓዲምካስ ወይ ከዓ ኣብ ሓደ መርዓ፣ ሕጂ ንኣብነት ወዲ ወይ ከዓ ንሓንቲ ጓል ክትምርዖ ዝቐረበሲ ኣብ መርዓ ኸይዳሲ እሲላ ጥራሕ ኮፍ ኢላ በፂሓ ክትወፅእ? ኖ፣ ጣውላ ክትርኢ ኣለዋ፣ ሰብ እንታይ ተኸዲኑ ኣሎ፣ ፋሽን እንታይ ኣሎ ክትፈልጥ ክትክእል ኣለዋ። ከም ወዲ ከዓ ነዋልድ ጥራሕ ኢልክ ከይትብሉ ንማዕታን እንዳ ባርበሪ ከይዱ ፀጉሩ ክቕምቀምሲ እንታይ ኣሎ ፋሽን ከይረኣየስ እቲ ኢሉ ተቐምቂሙ ምውፃእ ማለት እዩ። ዓለም ከምኡ እያ። ኣብዚ መፂና ክንመፅእ ኣብዚ ካብ ቢልየንስ ቢልየናት ቢልየናት ስፐርም ኣየ ግን ኮንካ ህይወት ፈጢርካ መፂኻ ዋላ ሓንቲ ከይገበርካ ክትከይድ ወይ ክትከዲ ክልተ ሞት እዩ። ኣትሊስት ክንገብር ድሕን ዘይከኣልና መን ነይሩ ቅድሜና፣ እንታይ ገይሮም፣ ከመይ ገይሮም ክንፈልጥ ክንክእል ኣለና። ሓቂ በል ሕሴ። ያ ማይ እሞ ክሰቲ። ዋው፣ ማይ ጥዑም። ፕሊስ ማይ ስተዩ። ኦኬ፣ ሕጂ ኣብዚ ንምንታይ ይነግረኩም ኣለኹ? መፂና እሲና ከይንኸይድ ኣትሊስት ንፍለጥ መን ኢና፣ ከመይ ኢልና፣ እንታይ ኢና ወሪስና፣ ካብ መን ወሪስና። እሲና ንዘይኮነ ኣይንሃቦም፣ ኣይነጣቅዕ፣ ንዘይኮኑ ኣይነጣቅዓሎም። ኦኬ፣ መጣቃዕቲ ኣይንኹን። ካብ ንእሽተይ ስጋዕ ላዕሊ ኖ ኣይንፈልጥን ኢና ክንብል ክንክእል ኣለና። ኣይንፈልጥን ኢና ፍቱሓት ክንከውን ኣለና ክንፈልጥ። ኣብዚ መዓት ምስጢር ኣሎ። I don't know ድሕን ስጋብ ሕጂ ወሲድኩም ኣለኹም። ኦኬ፣ እዚ ኢቢ ዝተባህለ ሕጂ ንዓኣ ከዓኒ እዚ ኢብሃ ዝተባህለ ኣዋጢርዋ። I don't know እንታይ ቋንቋ ክረኽበሉ እየ ካልእ። ኣዋጢርዋ ማለት ፈታቲንዋ፣ ብክእለታታ ፈታቲንዋ። ኦኬ፣ ኣብቲ ቅዱስ እንታይ ይበሃላ ማለት ኣብቲ ክእለታታ ማለት እዩ። ሕጂ ግን ክብሎ ከሎ ኣብ ንፅህነታ ገለ ገለ እዩ ኢሉ ድዛረብ እቲ ዝፀሓፋይ። ኢንተረስቲንግ ነቲ ኣነ ከማን ኣሕሚቐዮ ኣለኹ። ህይወት እዩ ዘርእሉ ናይ ብሓቂ ህይወት ንኣነ ብጣዕሚ ፓሽነት ኮይነ ከንብቦ ከለኹ። ብድኾነ ሕጂ ምስ ተፋታተና ንሱ ድማ እሳ ድማ ኣዕንወቶ። ሓይሊ ኣለዋ፣ ኣንበሳ ኣለዋ። ኣርእየኩም እየ ምሽ ኣንበሳ ኣለዋ። ዳሕራይ እቲ ብኣንበሳ ገይሩ ኣዕንያቶ። ምክንያቱ ኣለዋ ቦል እዩ ዝብሎ። ከምዚ ቀርኒ ናይ እንታይ ይበሃል፣ እታ ወርሒ እያ፣ እታ ናይ ቀርኒ ናይ ብዕራይ ዝብልዋ፣ ግን ኣምሻ ብርእሳ ኣላ እታ ቀርኒ እያ ትብል። ቀርና ሕጂ ቀርና ብዙሕ ነገር ክኸውን ይኽእል እዩ። ናታ ጽቡቕናታ ክኸውን ይኽእል እዩ። ብዙሕ ነገር እዩ ድብሎ። ብዝኾነ ዳሕራይ ምስ ደቀሰት ዓሚፅዋ። ኦኬ፣ እዚ ሕጂ እታ ሽኾና ናይ ክስታይ፣ ሽኾና ናይ ኣንበሳ። ኦኬ፣ ኣንበሳ ማለት ትፈልጡ ኢኹም፣ ሓያል እንድዩ። ሕጂ ዝኾነ ነገር ክእለታት ዘለዎ ወይ ሓያል ወይ ገለ ማለት እዩ ኣንበሳ ድሕን ኮይኑ። ሕጂ ዳሕራይ ዓሚፅዋ። ምዕማፅ ከዓኒ መን እዩ ነታ ሽኾና እግሪ፣ ሕጂ ሽኾና እግሪ፣ ሽኾና ኣድጊ እግራ ፈሊጥና ኣለና። ዳሕራይ ከዓ ምዕማፅ። ኦኬ፣ ምዕማፅ ከዓ ኣስተውዕሉ ሕጂ። ኦኬ፣ ኣይ ሆፕ ፎሎው ትገብሩኒ ትህልዉ። ዳሕራይ ኤኒዌይ ብዝኾነ ዓሚፅዋ ኣብ ድቃሳ። ዳሕራይ ቀሽሽዎ ማለት እዩ፣ ቀሽሽ እዩ ዓሚፅዋ ይበሃል። ሕጂ ንኣብነት ናይ ፋሕ ከይብለኩም ማኣታን ንንጉስ ሰሎሞን ንንግስቲ ሳባ ጨው ገይሩ፣ እዞም ኣቕሽሽቲ ንፉዓት እዮም። ጨው ገይሩ ኣብሊዒዋ ሲ ድበዝሖስ፣ ዳሕራይ ማይ ጸሚኣ ጥቕኡ ምስ መጸት ዓይኑ ቋሕ ድብል፣ ቋሕ ኢሉ ስለ ዝድቅስ ቋሕ ድበለ ድደቀሰ መሲልዋ ተዓሚቱ ዶ ዋትኤቨር። ኤኒዌይ ዓሚፅዋ ወዲ ወሊዳ ሒዛቶ መፅያ ማይ በላ ገለ ዝበሃል ፅንፅዋይ ኣሎ። ኦኬ፣ ኣብዚ ክትረኽብዎ ኢኹም ድሕን ፅን ኢልኩም ሰሚዕኩም። ብድኾነ ኦኬ፣ ቀሽሹ ቀቲልዋ። ኦኬ፣ ቀቲልዋ ማለት ዓሚፅዋ ማለት እንድዩ። ብዙሕ ነገር ድሕን እዋ እቲኣ ቆልዓስ ፅብቕቲ እያ ድሕን ትቐትለካ። ኦኬ፣ ቀቲላትኒ እንድያ። ኦኬ፣ ዳዝንት ሚን ሊትራሊ ቀቲላ ሞይትካ ገለ መለ ኣይኮነን። ኦኬ፣ ብዙሕ ነገራት እዩ ደሎ ኣብቲ እንታይ ይበሃል ኣብቲ ቃላት። ብዝኾነ ዓሚፅዋ። ኦኬ፣ ሕጂ ኣብዚ እዚ ናይ ምዕማፅ ንኣብነት ተተኺሉ ኣሎ። ሕጂ ኣብ ካፍቲ ዓመፅ፣ ኦኬ፣ ቆልዓ ተፈርዩ እንዲ ዝበሃል። ድሕን ተኺልካ ከዓኒ፣ ድሕን ዘሪእካ ከዓኒ፣ ድሕን ብኣግሪካልቸር በቲ ምሕራስ ድሕን ተዛሪብና ከዓኒ፣ ኣብ ምሕራስ ድሕን ተዛሪብና ከዓኒ፣ ተኽሊ ተተኺሉ ኣሎ ማለት እዩ ምሽ። ሕጂ ብዝኾነ ዓሚፅዋ። ኦኬ፣ ሶ ሕጂ ዓሚፅዋ ብስነ ስርዓት ኣይኮነትን። ቆልዓ ከም ዘለዋ ከዓ ርኢና ኣለና ምሽ። ኣብዚ እኒሄለ ናይ ዓመፅ ምስ ዓመፅ ኣየብሎን እየ። ብዝኾነ ፅባቄኡ፣ ኦኬ፣ ፅባቄኡ ከዓ እኒሄለ ብፅባቄኡ ስለ ተቀተለቶ፣ ብፅባቄኡ ስለ ዝቐተለቶ። ሕጂ እቲ ፅባቄ ፅቡቅ እዩ ነይሩ፣ በሊሕ እዩ ነይሩ ገለ እዩ ዝበሃል እቲ ንጉስ ሰሎሞን። ግን ንሳ ንሰብኣያ ዳሙዝ ዝበሃል፣ ኣብታ ናይ ቤተ ክርስቲያን ኣላ፣ ናይ መፅሓፍ ቅዱስ ኣሎ ዝበልኩኹም ኣብዚኣ ናይ ጀረማያ 44:7፣ በኼናሉ እዩ ዝበሃል ምሽ። ንደሙዝ ቀቲላቶ እያ ትበሃል። እቲ ሕጂ እቲ ምቕታል፣ ሓደ ነገር ክቅተል ክኽእል ኣለዎ ወይ እሺ ገለ ክብል ክኽእል ኣለዎ ሓደ ነገር ክፍጠር። ሕጂ ብክፋእ ደይኮነ፣ ቅድሚ ሕጂ ተዛሪበ ነይረ እየ። ኣብቲ ናፃ ቦታ ትበፅሓሉ፣ ኣብቲ ትዘርኣሉ፣ ክልተ ሰባት ክፃመዱ ከለዉ ቢዩቲፉል ነገር ዝፍጠር፣ ቆልዓ ፍጠር፣ ፍቕሪ ፍጠር፣ ብዙሕ ነገር ይግበር ኢለ ናይ ባዕለገ ወሲድኩሞ እምበር ብዙሕ ነገር ይፍጠር። ኦኬ፣ ብዝኾነ፣ ንሰብኣያ ቀቲላቶ ዝነበረት ማለት እዩ፣ ንጠሙዝ። ኦኬ፣ ቀቲላቶ ማለት እዩ። ሕጂ ኣብዚ ከዓኒ፣ ሕጂ እንታይ ይበሃል፣ ዊንተር፣ ኦተም፣ ሳመር፣ ስፕሪንግ ምሽ ኣሎ። እዚ ኣውቃት ድዩ ዝበሃል? ኣርባዕተ ኣውቃት ኣሎ። እዚአን ኣውቃት እዚኣተን ኣብዚ ክትረኽብዎን ትኽእሉ ኢኹም። ሕጂ ንሳ፣ ናይ መሬት እንታይ ይበሃል? ኩሉ ሕግታት ኣለዎ። ሓዋ ፀሓይ እዩ። ሕጂ፣ ዝተፈላለየ ኣውቃት እዩ። ፀሓይ ዝኾነሉ ኣውቃት፣ ናይ መሬት ከዓኒ፣ ኣውቃቱ ዝዝረኣሉ ማለት እዩ። እሳ እንታይ ይበሃል ትወስደሉ፣ ኩሉ እቲ ባህሊ ትወስደሉ ማለት ኮንሲቭ ትገብረሉ ማለት እዩ። ኦኬ፣ ኣብዚ ብምዕማፅ እዩ ደምፆ። ዳትስ ዋይ እታ ናይ ሰሎሞን ዓሚፅዋ ንሳባ ንኩን ሽባ ገለ ትበሃል ታሕከያ ማለት እዩ። ኦኬ፣ ሕጂ እሽጣር ንግልግመሽ፣ ግልግመሽ ከዓኒ ፀዊዓቶ። ግልግመሽ ሓያል እዩ። ኦኬ፣ ግልግመሽ ብጣዕሚ ሓያል እዩ። ኩሉ ግዜ ሽግር ክትኮን ክረኽባ ከሎ ሽኮሪና እዩ። ንግልግመሽ እያ ትጽውዖ፣ ትገልጾ እያ ከዓ ንዕኡ ትብሎ፣ ኣንታ ሓያል፣ 5 ኪሎ ዝሚዛኑ እንታይ ይበሃሉ፣ ከምዚ ኣነ ተኸዲነ ዘለኹ ዝኽደን ዋላ ኣብዚ ኣፍ ልቡ ዝገብር፣ ግን ከም ክንቲት ንዕኡ ነቲ ሓግዘኒ ክትብሎ ክትመጽእ ከላ ከምዚ ገይሩ ነቲ መሬት ከምዚ ገይሩ እዩ ዝግምጥለላ። ሕጂ ኣብኡ ከለኹም ክነግረኩም እዚ ማለት እዩ እቲ ግልግመሽ። እዚ ርኢኹም ኣለኹም እቶም ከምዚ ናተይ ደለኩም ኣምሹር ክትፈልጡ ኢኹም። ንግልግመሽ ጸዊዓቶ ማለት እዩ ክሕግዛ። ኦኬ፣ ግልግመሽ ጸዊዓቶ፣ ስገደለይ ኢላቶ። ስገደለይ ኢላቶ፣ ንሱ ኣበያ። ቀርኒ ናይ ሰማይ ፈትሓትሉ። ጸዊዓቶ ኩሉ ግዜ ድሕግዛ ትጠልሞ ኢኻ ምስለኒ። ሕጂ ምስ ጸዋዓቶ፣ ስገደለይ ኢላቶ፣ ኣነ ኸዓ ኣይሰግደልክን እየ ኢልዋ። ሕጂ ኣብ ሰብ ድሕን ሓሲብካዮ ሕማቅ እዩ። ኣብ ፍጥረት ድሕን ሓሲብካዮ ከም ኣብ ማይ ክወቅዕ ናብ መሬት፣ እዚ ኩሉ ግን ብጣዕሚ ጽቡቅ። ሕጂ ምስ ኣበያ እሳኻ ሓሪቓ እንታይ ይበሃል፣ ናይ ሰማይ ቀርኒ ናይ ብዕራይ፣ ቀርኒ ናይ ብዕራይ ኣውሪጣትሉ እዩ ዝብል። ኦኬ፣ ሰማይ ፈትሓትሉ፣ ቀርኒ ግልግመሽ ከዓኒ ተሳሒቡ ይመውት ማለት እዩ። ምክንያቱ ንዓኣ ስለ ዝቐተላ ንሱ ኸዓ ይስሓብ። ኣስተውዕሉ ሕጂ ካብ ላዕሊ፣ ኦኬ፣ እኒሄ ኣለሞ ዝረኣይዋ። ረኣይዎ እዚ፣ ኦኬ፣ ናይ ብዕልግነት ኣይኮነን፣ ሓያል ስለ ዝኾነ፣ ዋላ ነቲ ኣንበሳ ከማን ከምዚ ገይሩ ሒዝዎ ነይሩ። ዝኾነ ነገር ብጣዕሚ ሓያል ምንዕንዕንዕ እዩ ዘብሎ። ሕጂ ነዚ ድስሳ ዝሰደደትሉ ብዕራይ፣ ኦኬ፣ ብዕራይ እንታይ ይበልዕ? ሓሰር፣ ሳዕሪ ይበልዕ፣ ፕላስ ኣብ ቀርኑ ወርሒ፣ ናይ ወርሒ ማለት እዩ። ብኡ እያ ትፍለጥ፣ ተርእየኩም እየ እቲ ናይ ወርሒ። ሕጂ ንዕኡ ምስ ሰደደትሉ ንዕኡ ተባኢሱ ብዝኾነ፣ እዚኣ እንታይ ይበሃል ከይዱ ንትሕቲ መሬት ኣትዩ ማለት እዩ። ኦኬ፣ ሕጂ ሓፍታ ንዓኣ፣ ሓፍታ ንእሽጣር፣ ኦኬ፣ እንታይ ኢና፣ ኢርሽጋል ትበሃል ሓፍታ ከዓኒ፣ ንዓ ኢርሸጋል ትበሃል ከዓኒ ናይ ትሕቲ መሬት፣ ንግስቲ ናይ ትሕቲ መሬት እያ። ሕጂ ርኢና ኣለና። ኩላቶም ነናቶም ንግስነት ኣለዎም። ኣነ ካብ ብዙሕ እየ ሰማራይዝ ገይረ ምፅኤልኩም ማእተን ክርዳእኩም ኢለ ስለ ዝኣምን እየ። ሕጂ ምስቲ ናትና ዘለና ታሪክ ድሃቡና ከዓኒ ኣተሓሒዘልኩም ኣለኹ። ኦኬ፣ ምስ ናይ ንጉስ ሰሎሞን፣ ሶልሙን ቅድሚ ሕጂ 30 ግዜ ነጊረኩም እየ። ሶልሙን ማለት ሶል ፀሓይ እዩ፣ ሙን ከዓኒ ወርሒ እያ። እዚኣ ሕጂ ናይ ኢሽጣር ማለት እዩ። ኦኬ፣ ኣብ ኢስተር ዝትበዓል ዘላ፣ ብጣዕሚ ጽቡቕ ነገር እዩ፣ ግን ብመስዋእቲ ብገለመታ ዘይኮነሲ ብምፍራይ ኣነ ደስ ምስ በለኒ ክብል። ምክንያቱ ኣነ ዝከረኒ ኩሉ ግዜ ቀይሕ ንኽደን ነርና፣ ባባ ቆልዑት ከለና ስጋዕ 15 ገለ ዝኸውን ቀይሕ ንኽደን ነርና። ስጋዕ ዓባይ ማለት እዩ፣ you know? ያ፣ መስዋእቲ ክትስዋእ ኣለካ ገለ መልታት። ሕጂ ብድኾነ። Anyway፣ ከምኡ ኢኻ ትዓቢ፣ ደስ ይብል እዩ እቲ ሰዓት እቲ። ግን ዝያዳ ሓደ ሓደ ሰባት ዝያዳ ካብ ልደት ኣፋሲጋ ዘብዕልዎ ነይሮም። ኣብ ገዛና ባባ ብጣዕሚ ኣፋሲጋ ንዑ ዓቢ ነይሩ። ሕጂ ኩሉ ግዜ ኣነ ግረም ነይረ። ኣነ ከዓ ልደት ከዓ ኬፍ ይህበኒ ነይሩ። እቲ ናይ ነታሌ ክትብሎ ከለኻ ዋላ ቆልዑት ኮንካ ናይ ጥልያን ነይሩ። ኣስመራ ቢዩቲፉል ዘናጥ ሃገር እዩ ነይሩ። ሕጂ ከምዚ ናይ ጥልያን ንኣሽቱ ትሪኤን እቲ ናቶ ባሎ ኩዕሶታት ክትገብሮ ከለኻ ብጣዕሚ ቆልዓ ኮንካ ብጣዕሚ፣ ብጣዕሚ፣ ብጣዕሚ ጥዑም እዩ። ሕጂ ኣንስቱ ብዝያዳ ኬፍ ይህበኒ ይዝከረኒ። ግን እዚኣ ንምንታይ ከምዚኣ ኮይና ግን ሕጂ ተረዲእኒ እዩ። ዝያዳ ንብሽጣር ምስ ፈለጥኩ ዝያዳ ኢስተር ዓቢ ነገር ምዃኑ፣ ባባ ሓቂ እዩ። ናይ ብሓቂ ደስ ይብለኒ። ካልእ ይግባእ፣ ምሽ ቀይሕ ካልእ ክዳን ካልእ ይግባእ። ናይ ብሓቂ ንፍዕቲ እያ። ምኽንያቱ ፍልጠታ ክትወስድ ከላ ይብል፣ ነቲ ፍልጠታ ዝሃባ ዋይን ጌራ ኣስኪራቶ፣ ሰንከልከል እንዳ ጽብቕቲ እያ መጽያ ኣስሒታቶ። እቲ እሳ እያ ኣስሒታቶ። እቲ ናታ ምስሓት ይምክን ኣነ ዝያዳ ከምጻ እየ። ከመይ ጌራ ኣስሒታቶ? ኣብቲ ገስር ናቱ፣ ኣብቲ ቦታ ናቱ ኣትያ፣ እቶም ሰራሕተኛታት ኣእትዋ ሓጺብኩም ክዳና ሃብዋ፣ ጥዑይ ክዳን፣ ትብላዕ ትስተ ምስ በላ፣ ዳሕራይ ንዕኡ ኣስኪራ፣ ኦኬ፣ ተፃዊታትሉ ኩሉ እንታይ ትደሊ ኢልዋ ሽዑ መጨረሽትኡ ኩሉ ናትካ ነገር ኢላቶ እሱ ሂብዋ። ኦኬ፣ ብጣዕሚ ናይ ብሓቂ ሽኮሪና እያ። ናይ ብሓቂ ሽኮሪና እያ። ብድኾነ እንታይ እየ ክብል ደልየ፣ ሕጂ ሓፍታ ከዓኒ ናይ ትሕቲ መሬት ንግስቲ እያ። ኦኬ፣ ሕጂ ኣብዚ ምስ ተሰሓሓቡ፣ ኦኬ፣ ንግስቲ፣ ሓፍታ ትሕቲ፣ ዓባይ ሓፍታ ማለት እዩ፣ ናይ ትሕቲ መሬት ንግስቲ እያ። ንኣሽጣር ምስ ረኣየታ ኣብ ትሕቲ መሬት መፅያ፣ ኦፍኮርስ ሓፍታ ስለ ዝኾነት ፅቡቅ ኣይተሰምዓን። ኦኬ፣ ሽዑ ኣብቲ ትሕቲ መሬት ውሽጢ 7 መዓልቲ እቶም ፈረዲ ፈሪዶማ ን7 መዓልቲ። ሕጂ እዚ ቁፅርታት ብጣዕሚ ቨሪ ፓወርፉል እዩ። 7 መዓልቲ፣ ሕጂ 7 መዓልቲ ኣብ ትሕቲ መሬት ፈሪዶማ እቶም ፈረዲ ክትመውት ፈሪዶማ። ኦኬ፣ ሕጂ ድሕሪ 3 መዓልቲ፣ ኦኬ፣ ኒና ሼበር ንሓደ ካብቶም ኣብቲ ፈረድቲ ዘለዉ ለሚናቶ ማእታን ክትወፅእ። ምክንያቱ እሳ ናታ ቦታ ልዕሊ መሬት እምበር ትሕቲ መሬት ኣይኮነን። ኦኬ፣ ሕጂ ናይ ግድን ግን በቲ ሕጊ፣ ሕጊ ዓቢ ነገር እዩ። እትም ሰባት ሕጊ ናይ ግድን እዩ። ኦኬ፣ እዚኣ መዓት ክእለታት ዘለዋ እያ፣ ግን በቲ ሕጊ ተቐይዳ ተፈሪዳ። ኦኬ፣ ክንዲ ምንታይ ሻጥር እያ፣ ንክንደይ ኣስኪራ ድዩ ዋላ ገለ መልታት ትወስን ዝነበረት ሕጊ ክንዲ ምንታይ ሰብ ብሕጊ ክቐየድ ድኽእል ሙሉእ ሰብ ጥራሕ እዩ። ኦኬ፣ ኤርትራውያን ከዓኒ ብሕጊ ዝቕየድ ህዝቢ ዝነበረ ኢለ እየ ኣነ ዝኣምን። ዳሕራይ ከም ገለ መለ ዓይነት መፂኦም ከየበሉ። ኤኒወይ፣ ሕጂ ኣብዚ ከዓኒ ከምኡ ምስጢር ኣለዎ፣ ናይ ሲዝን፣ ናይ ወቕትታት ማለት እዩ። ኦኬ፣ ኣሽጣር ምስ ረኣየታ ሓፍታ ማለት እዩ ተገሪማ ን7 መዓልቲ ተፈሪዳ ክትመውት ተፈሪዳ ማለት እዩ። ድሕሪ 3 መዓልቲ ከዓኒ ተኻቲዖሙላ፣ ስለ ዝኣመነላ ነቶም መላእኽቲ ድሕሪ 3 መዓልቲ ምሟታ፣ 3 መዓልቲ ኣጽንዑ፣ 3 መዓልቲ ድሕሪ ምሟታ ነቶም መላእኽቲ ለሚኑላ ማለት እዩ። ኦኬ፣ ለሚኑ ኣብኦም ብጀካ እቲ ኢንኪ፣ ኦኬ፣ ንኽልተ፣ ኦኬ፣ እቲ ኢንክ ድበሃል ነጊሩ ኣርእየኩም እንዲ፣ ኢንክ ኣርእየኩም እየ ምሽ? ሎምሲ ስሎ ኮይነልኩም ኣለኹ፣ ምክንያቱ ክስታይ ንእሽተይ ኮምፕሊኬትድ እዩ። ኢንክ ኣለኻ፣ ኢንክ ርእየኩም እንዴ፣ ተመሊስኩም ረአይዎ። ኦኬ፣ እዚ እቲ ኢንኪ። ኦኬ፣ ኢንኪ እሱ እዩ። ክልተ ደናግል ማለት ሰብ ወዲ ወይ ጓል ዘይኮኑ፣ ኦኬ፣ ልኢኹ ኣውፅእዋ፣ ንዕኦም ልኢኹ ኣውፅእዋ። ኦኬ፣ እዚኦም ክልተ ደናግል ኢንፋክት፣ ኦኬ፣ እታ ስቶሪ ካብዚኣ ንእሽተይ ልዕል ትብል እያ። መይታ እቲ ናታ ነፍሲ ኣብ መንደቕ ሰቒሎሞ፣ ሽዑ ማጅክ ይግብሩ እዮም ምሽ? ሰሎሞን ፍሉጥ እዩ ብማጅክ እዩ ዝበሃል። ብዝኾነ ብጭቃ ሰሪሑ፣ ኢንኪ ብጭቃ ሰሪሑ፣ ሞሊቖም ከም ዝኣትዉ ናብቲ ትሕቲ መሬት ገይሩ። ሕጂ እሳቶም ግን ዋላ ሓንቲ ከተስሕቶም ገለመለ ኣይትኽእልን እያ። ምክንያቱ ኣይ ሰብኣይ ኣይ ሰበይቲ ገይሩ ክልተ እዩ ሰሪሑ ሰዲድዎም። ዳሕራይ ኢንፎርሜሽን ካብ ውሽጢ ንዕኡ የውፅሉ ነይሮም። ምክንያቱ ብንኣሽቱ ብናይ ፅፍሩ ንኣሽቱ እዩ ሰሪሖም፣ ብናይ ፅፍሪ ጭቃ ገይሩ እዩ ሰሪሕዎም። ኦኬ፣ ሕጂ ሰሪሑ ሰዲድዎም ምስኣ ኮሚኒኬት ክገብር ምስኣ ንኽብል። ሕጂ ብዝኾነ ክትወፅእ ክኢላ። ሕጂ እቲ ኮሚኒኬሽን እቲ ዘረባ ዝነበረ፣ ኦኬ፣ እዞም ብጭቃ ናይ እንታይ ይበሃል ዋላ ሓንቲ ክገብሩ ይኽእሉን እዮም፣ ግን ይደግሙ ነይሮም። እሶ ዝተባሃለ ሕጂ ኣብ ውሽጢ ከላስ ከም ጥንስቲ ክትወልድ ዝደለየት፣ ቅልውላው ዝሓዛ ትቁዝም ነይራ ገለ እዩ ዝብል። ብጣዕሚ ብጣዕሚ ደስ ዝብል እዩ። ብድኾነ ሕጂ ኢንፎርሜሽን ኣመሓላሊፎምሉ። ንጠሙዝ፣ ጠሙዝ ሰብኣያ እዩ። ኦኬ፣ ዳሕራይ ኦኬ በሊ ክትወፂ ኢኺ፣ ግን ንዓኺ ድዋሓሰኪ ኣክንዳኺ ድመፅእ ሒዝኪ ምፂ ኢሎማ። ከይዳ ሻምብቆ ክፃወት ጠሙዝ ረኺቦሞ ማለት እዩ። ከም ገለ ከም ገለ ገይሮም ብሓይሊ ድዮም ኣቢሎም ኣእትዮሞ። ሕጂ ኣእትዮሞ እሳ ፈፍርቆም ተማቒሎሞ እዩ ድብል። ሕጂ ፈፍርቆም ማለት ሽዱሽተ፣ ሆልድ ኦን፣ ኣብዚ እንታይ ይብል ኣሎ? ኦኬ፣ ፍርቂ ዓመት እዩ፣ 6 ወርሒ ማለት እዩ። ፍርቂ ዓመት ንግስነት ናይ ሰማይ፣ እቲ ግልገመሽ፣ ኤኒዌይ፣ ፈፍርቂ ዓመቶም ተቢሎሞ፣ ተማቒሎሞ። ሕጂ ኣብዚ እንታይ ይርድኣኩም? ሕጂ ኣውቃት እንታይ እዩ ዝበሃል? ኤኒዌይ፣ ክረምትን ሓጋይን ኣብ ክልቲኦም ተማቒሎሞ ማለት እዩ። ሕጂ ንሳ ናይ መሬት እያ። ኦኬ፣ ሕጂ ኣብዚ እቲ ሪሳይክል ኣነ ቅድሚ ሕጂ ነጊረኩም ነይረ፣ ፀሓይ ንመሬት ተሃርማ፣ ዳሕራይ ፍጥረታት፣ ኩሉ ዓይነት ፍጥረታት እዮም ዘብሉ። ካብዚ እዚ ናይ እንታይ ይበሃል ወፂኡ ማለት እዩ። ኣይ ቲንክ እዚአን ኩሎም ኣርእየኩም እየ ድብል። እዛ ጀረማያ 44:17፣ እዚ ጀረማያ ኣንብብዋ ኢኹም። ናይዚኣ ክትህልወኩም እያ። ናይዛ እንታይ እዩ ዝበሃል? ኦኬ፣ ደቂ ነጋውስ፣ ብጥቕልል ኣቢለ ክነግረኩም እንዴ። እዚ ራ ዝብልዎ ፀሓይ፣ እቲ ፀሓይ እዚ ነሸምስ ዝብልዎ ትፈልጥዎ ኢኹም። እዚ ፋሚሊየር እዩ። ኦኬ፣ ንሕና ፋሚሊየር ክንኮን ክንክእል ኣለና። እዚ ናትና ስለ ዝኾነ። ብዝኾነ እዚ እንታይ ክብል ኢለ እየ፣ እዛ ናይ መጨረሽታ እሞ ክነግረኩም ደቂ ነጋውስ። ንግስቲ ሳባ ሽግርን እንታይ ነይራ? ኦኬ። እንታይ ንግስቲ ሳባ ሽግር እንታይ ነይራ? I don't know. Anyway፣ እንታይ ለፅሒፈዮ? ንግስተ ሳባ እሽጣር። ኦኬ፣ እሽጣር እዩ እዚ። ንግስተ ሳባ እሽጣርን እንታይ እዩ ርክበን? እንታይ የረኻኽበን? ሕጂ ምስዛ እሽጣርናን ምስ ናይ ንግስተ ሳባ ኢላ ንጉሳውያን ቤተሰብ ዝበሃል ሓሶት ዘይኮነ ደምፅዎ ንሱ እዩ ንምንጋር ኣምፅአዮ ዘለኹ። ፅንፅዋይ ዝነበረ ናይ ቀደም፣ ከምዚ ሕጂ ፅንፅዋይ ተጌርካ ነዞም መሳኪን ሰባት ዝታለል ዘሎ፣ ከምኡ ከም ዘታልሉና እዩ። ኦኬ፣ ሕጂ እቲ እግራ ናይ እሽጣር ነጊረኩም እየ። ሳባ ከዓ፣ ንግስተ ሳባ ከዓ፣ ሳባ ኤኒዌይ ሳባውያን እዮም። ህዝቢ እዩ። ሕጂ ንኣብነሲ ተጋደልቲ ኣለዉ። ኦኬ፣ ተጋደልቲ ነናቶም ታሪክ ኣለዎም፣ ግን ኩሎም ተጋደልቲ እዮም ዝበሃሉ። ሕጂ ኖ፣ ኖ፣ እዚ ተጋዳላይ እዚ ዶክተር እዩ ነይሩ፣ ኖ፣ ኖ፣ እዚ ተጋዳላይ እዚ ፕሮፌሰር ኢልካ ክትካታዕ ኣይተላ። ተጋደልቲ፣ ተጋደልቲ፣ the same thing ከዓ ኣብዚ። ኦኬ፣ እቲ ሳባውያን ዓሌት እዮም፣ ህዝቢ እዩ፣ ሰብ ካብ ሰብ ድወፀ እዩ። ኤኒዌይ፣ ሰብ፣ ምክንያቱ ሰብ እንደ ሰብን ከም ዘለዉ ኣለዉ። ድሕን ጥዕምኒ ከውፅኦ። ኤኒዌይ፣ ብዝተረፈ ናይ ኣድጊ እግሪ እያ ነይርዋ ዝበሃል። ሕጂ ሰብ ይወስዶ፣ ግን ናይ ኣድጊ እግሪ እዛ ሰበይቲ ርኢኹማ፣ ግን ናይ ብሓቂ ሰበይቲ ኣይኮነትን። ከም ሰበይቲ እያ፣ ዋላ ዓለም ከማኒ ወርሒ፣ ሰበይቲ መሬት ከም ሰበይቲ፣ ምክንያቱ ህይወት ኣለዋ ኢልካ ስለ ዝእመን ማለት እዩ። ኦኬ፣ ሽምተን፣ ኦኬ፣ ፈላጣት፣ ፈላጣት ምዃኑ ከዓ ኩሉ ፍልጠት ከዓኒ ተቐቢላቶ እያ። ፍልጠት ጎራሕ ለባም ስለ ዝነበረ ክትፍትኖ ከይዳ ገለ እዩ ዝበሃል። እስኻትኩም ትፈልጥዎ ካባይ ንላዕሊ ናይ ሰሎሞን፣ ናይ ኪንግ ሰሎሞንን ሺቫን። ኣነ ካብ እሽጣር ርሒቓ ኣየረኽብክዎን። ኢንፋክት ብዙሕ ኣብቲ ካልእ ዘንበብኮ ምናልባት ከምፅእ ክፍትን እየ። ብጣዕሚ ፅቡቅ ገይሩ ምሳይ ተሰማሚዑ። ከምኡ ከም ዝኾነ ከማንሲ ጥርጥር ነይሩኒ፣ ነቲ ዝጠራጠሮ ዝነበርኩ ኣቢሉለይ እምበር ትደርፈሉ እያ ነቲ ሰብኣያ። ትደርፈሉ፣ ትደርፈሉ፣ ከም ትደርፈሉ ከዓኒ ኣብቲ ናይ ጀረማያ ኣንስቲ በኼን ዝበሃል ኣሎ። እንታይ እዩ ክንፈላሰፍ ክንክእል ኣለና። እሱ ኢሎም ዝዝሃቡና ክንክልሶ ኣይግባእን እዩ። ምክንያቱ እስኻትኩም ኢኹም ደቂ ነጋውስ፣ ደቂ ነጋውስ ዝፈትወኩም እየ፣ ፈትወኩም እየ፣ ፈትወኩም እየ። ኣዜብ ዒጎ ሸር ግበርዎ፣ ኮመንት ግበሩለይ፣ ብሓንሳብ ክንዓቢ። ፈትወኩም እየ። ኣዜብ፣ ቻው።